سلام كبرات تعزبتي لازانا اوفشال تي في مبار نلوم حيزلكم قريبا زلو خزانتا بزعبا حانت برهان هيوتا بصلمات ستوحت اقواليو نحنا ندق سبات مبزحتي غزي نقديات نصنان عيز مسلنا ግን اتحق مسمصه نتستسبر لب زياده خنصبرو كندي كم نقلطف اذا زانتا زيا خطرينا يا اذا زانتا زيا بزعبا اتي اب صلمات استفصمه ጭካነ ጥራይ ዘይኮነስ بزعبا اتوم ንገበነኛን መሓዝ ቃለሱ ዘሎ አካላት ጸጥታን بزعبا اتي بدحريو ዝመጸ ማሕበራውን ጸላን ይዘዘንቱ ስለምንታይ ሁሉ ሰብ ነጽሉኒ ንዝብል ሕቶ መልሱ ኣብ ውሽጥ እዛዛንታ እዩ ዘሎ ካብቲ ዝተወልደትሉ ንጹህ ተዓባብያ ጀሚርና ክሳብ እቲ ፍትሒ ዝተሐረሙ ናይ ቃንዛ ህሞት ብዝርዝር ክንሪዮ ኢና ክሳብ መወዳእታ ምሳና ኩኑ ኣብዚ ከተማየ ዝነብር ካብታ ዓበይቲ ከተማታት ዝርሓቐት ልቢ ዘህድእ ምስጢር ዝሓዘት እያ ንጎ እቲ ካብቲ ባሕሪ ዝነፍስ ጥዑም ዝሑል ንፋስ ንገጽካ ክውድሶ ከሎ ኩሉ ጸቕጥኻ ሃፊፉ ከም ዝጠፍእ ይገብሮ እቲ ኣየር ኣዝዩ ንጹህ ስለ ዝኾነ ምስ ነፍሱ ወከፍ ትንፋስካ ሓድሽ ህይወት ዝተዓደልካ ኮይኑ ይስማዓካ ከተማና ህድእት እያ እቲ ጽምዋ ግን ባዶነት ዘይኮነስ ምስ ነፍሱ ወከፍ እትራኸበሉ ሰላማዊ ጸጥታ እዩ ሰባት ቀሲሎም ይስጉሙ ሓድሕድ ክተሓጋገዙ ከለው ትዕዘብ እቲ ማሕበራዊ ፍቕሪ ድማ ነቲ ከተማ ሙቐት ይውስኸሉ ኣብቲ ምሸት እቲ ሰማይ ብጽቡቕ ሕብሪ ተቐቢኡ እቲ ህዱእ ንፋስ ድማ ዛንታታት ፍቕርን ተስፋን እናተንፈሰ ኣብ መንጎ ኣእዋም ይሓልፍ ኣብዛ ከተማ እዚኣ ግዜ ዝቆመ ዝመስል ንኹሉ ስምዒታትካ እትዕርፈሉ ንዝተሰብረ ልቢ እትሕውየሉ መርወይት ሰላም እያ ስለዚ እዚ ሓብትና ኣብ ዝቕሸት ብፍቕሪ ወለዳ ማሚቓያ ተወሊዳ ካብ ንእስነታ ጀሚራ بلبونان ጽባቃንያ ትፍለጥ ነራ ንወለዳ የማነይት ዓይኖምያ ነራ እቲ ተዓባቢያ ንጽህቲ ካብ ክፋት ዓለም ዝርሓቀትያ ኣብቲ ከባቢያ ኩሉ ሰብ ክብሪ ህባ ነበረ ሕልማ ዓቢ ነሩ ትምርታ ወዲያ ንስድራ ክትሕግዝያ ትምነ ነራ ግን እቲ ጸሊም ደበና ኣብ ዘይተጸበየተ ግዜ ክመጽ ምዃኑ ዝሓሰቦ ኣይነበረን እቲ ፍጻመ ዘጋጠመ ቅድሚ 3 ዓመት ኣብ ሓደ ምሸት ይነሩ ካብ ትምርታ ናብ ቤታ እናተመልሰት ከላ ኣብ ሓደ ጽሙድ ዝበለ መገዲ ብሰለስተ ሰባት ሃንደበት ተታሒዛ እቲ ጸሊም ግዜ እቲ ቃንዛን ጭውያን ዓመት ጥራይ ኣይነበረን ነቲ ንእስነታ ነቲ ሕልማን ነቲ ክብራን እዮም ቀቲሎሞ ንሳ ኣብቲ ህሞት እቲ ትንፋሳ ክትስእን መሪፃ ነራ ግን እቲ ዝሕዝን ነገር ድሕሪኡ ዘጋጠመ እዩ ነቲ ዝተሰብረ ልቢ ዝያዳ ክንሰብሮ ክንደይ ከም እንቕልጥፍ እዛ ዛንታ እዚኣ ክተርእየና እያ ስለምንታይ ኩሉ ሰብ ነፂሉኒ ዝብል ሕቶ መልሱ ኣብ ውሽጢ እዛ ቪድዮ ዘሎ እቲ ጸሊም ግዜ እቲ ቃንዛን ጭውያን እዛ ዛንታ እዚኣ ብሰለስተ ጭካነ ዝመልኦም ሰባት ክትጥቃዕ ከላ ኣብቲ ከባቢ ዝሓልፉ ዝነበሩ ሕልና ዘለዎም ሰባት ድምፂ ምስ ሰምዑ ብህፁፅ ናብ ፖሊስ ደወሉ ፖሊስ ኣብቲ ከባቢ بقلطف كان تبطحو እቶም ገበነኛታት ግን ነቲ ጸልማት ተጠቂሞም ሃዲሞም ኣምለጡ ፖሊስ ነታ ግዳይ ኣብ መሬት ወዲኻ ብደምን ንብዓትን ተሓጺባ ምስረኸብዋ ብقلطፍ ናብ ሆስፒታል ኣምርሑ ፖሊስ ነቲ ግዳይ በኣዝዩ ጽቡቕ ስራሕ ክከታተልዎ ጀመሩ ምስክራት ክእክቡ ሞርቶዓታት ክደልዩ ነቶም ገበነኛታት ንመሓዝ ቀትርን ለይትን ክጽዕሩ ጀመሩ እንተኾነ ግን እቶም ገበነኛታት ገና ኣብ ኢድ ፍትሒ ኣይወደቑን እዚ ድማ ነቲ ናይታ ጓል ስቃይ ዝያዳ መሪር ገበሮ ገበነኛታት ኣብ ደገ ክንቀሳቐሱ ኣነ ግን ኣብ ውሽጢ በሳላታተይ ተኣሲረ ኣለኹ ዝብል ስምዒት ክወርሳ ጀመረ ሕክምናዊ ሓገዝ ተገይሩላዩ ፖሊስ እውን ይጽዕሩ ኣለዉ ግን እቲ ዝኸበደ ቃንዛ ካብ ፖሊስ ወይ ካብቲ ሆስፒታል ዘይኮነስ ካብቲ ዝነበረቶ ሕብረተሰብ ይመጽዩ እቲ ወረ ምስ ተባጽሐ እቶም ክንሕግዘኪ ኢና ዝብሉ ዝነበሩ ሰባት ቀስ ብቐስ ገጾም ከዝሩላ ጀመሩ ግዳይ ዓመፅ ምዃና እናፈለጡ እንታይ ጌራያ ከም ዘጋጢምዋ ብዝብል ሕሜታ ክናፈስ ጀመረ እቲ ዝገደደ ድማ እቶም ገበነኛታት ስለዘይተታሕዙ ሰባት ምናልባት ንሳያ ገለ ጌራ ብዝብል ናይ ጥርጣር ዓይኒ ክጥምትዋ ጀመሩ ኩሉ ሰብ ነፂልዋ
ንሳ ግዳይ ጥራያ ነይራ ግን እቲ ሕብረተሰብ ነቲ ዓመፅ ዘይኮነስ ንዓኣ ነፀጋ እታ ትማሊ ጽብቕቲ ጓል ተባሂላ እትጽዋዕ ዝነበረት ሎሚ ኣበር ከም ዘለዋ ብዓይኒ ንዕቐት ክትረአ ጀመረት። ክቡራት ተኸታተልቲ ላዛና ኦፊሻል ቲቪ እዛ ዛንታ እዚኣ ክሳብ ክንደይ ንልብኹም ተንኪፋ እዛ ጓል ሎሚ ክልተ ውግእያ ትወጋእ ዘላ ሓደ እቶም ገበነኛታት ተታሒዞም ፍትሒ ንኽትረክብ እቲ ካልኣይ ድማ ካብቲ ዝነፀላ ሕብረተሰብ ናፃ ንምውፃእ ስለምንታይ ኢና ንግዳያት ዓመፅ ንንፅሎም ፖሊስ ክሳብ ሕጂ ነቶም ገበነኛታት ይደልዩ ኣለዉ ግን ንሕና ኸ ከም ሕብረተሰብ ነታ ጓል ፍትሒ ሂብናያ ዶ ወይስ ብሕሜታ ዝያዳ ንቐትላ ኣለና ሎሚ ኣብ ጥቓኹም ከምዚ ዓይነት በሰላ ዘለዎ ሰብ እንተሃልዩ ተጸግዕዎ ዲኹም እቲ ዝበለጸ ፈውሲ ፍቕርን ደገፍን መሃብ እዩ እዛ ቪድዮ እዚኣ ንኹሎም ብጽምዋ ዝሳቕያ ዘለዋ ኣሓትና ድምፂ ትኹን እቶም ገበነኛታት ኣብ ኢድ ፍትሒ ዝወድቁሉ መዓልቲ ርሑቕ ኣይኮነን ግን እቲ ዝዓበየ ፍትሒ ካብ ልብና እዩ ክጅምር ዘለዎ እዛ ቪድዮ እዚኣ እንተፈቲኹማ ላይክ ብምግባርን ደገፍኩማ ርኢና ንኻልኦት ንኽትምህር ድማ ሸር ግበርዎ ኣብ ኮመንት ድማ ሓሳብኩም ጸሓፉለይ ንሕና ከም ሕብረተሰብ ንግዳያት ክንሕግዞም ዲና ወይስ ንንጽሎም ንዝመጽእ ከምዚ ዓይነት ዛንታ ንምክትታል ቻነልና ላዛና ኦፊሻል ቲቪ ሰብስክራይብ ግበሩ ስለ ምክትታልኩም ኣዝየ መስግን ኣብ ዘለኹሞ ሰላምን ፍቕርን ይምንየልኩም From the shadows, a new story is born. Lazana Official TV.